Touch, Everyone Touch. ሄይ፣ ከመይ ኣለኹም? እዚ ትከታተልዎ ዘለኹም ፉርቲ ሾው ኣብ ኤሪ ዋን ታች ኢንተርተይንመንት ንከታተል። ኦኬ፣ ኤሳው ሓወይ፣ ሕቶታትና ንቕጽል ኣለና። ሕጂ እውን ውልቃዊ ሕቶ እየ ክሓተካ። ውልቃዊ ሕቶ፣ ብምኽንያት ኣውደ ዓመት እኒኣ ዘለና ሕጂ፣ ኣብዚ ኣውደ ዓመት ከ ገለ፣ ብምኽንያት ኣውደ ዓመት ገለ ክነዕልል። ገለ ክነዕልል። ጽቡቕ። እስከ መበገሲ ኮነና። ትፈትዎ ነገር ኣብ ኣውደ ዓመት እንታይ እዩ? እስከ ከም መበገሲ ናይ ኣውደ ዓመት ሕቶ። እወ፣ ኣውደ ዓመት ናይ ሓጎስ መዓልቲ እንድዩ። ነቲ ሓጎስ ዘመላኽዕ ነገራት እንተልዩ ኣውደ ዓመት ደስ ይብለካ። ኣብነት፣ ኣቑሑት ምስ ሰቱ ምስ ዕምባቡ ምስ ከምዚ ዓይነት ሽሻይ ተቐሪቡ ኣውደ ዓመት ትሪኦ ኣለኻ። ዋላ ይጥዓሞ ዓይኒ ዝበልዕ፣ ዓይንኻ ክብለካ ከሎ፣ ዘሐጉሰካ ናይ ኣውደ ዓመት እሱ እዩ። እቲ ቴሌፎን ተደዋዊልካ እንኳዕ ኣብቅዓና፣ እንኳዕ ኣብጽሓና ትበሃልን፣ ውሽጢ ምውጻእን ገለ ኩሉ። እዚታት ኣውደ ዓመት ደስ ዝብለኒ። ደስ ዝብለካ ናይ ኣውደ ዓመት። ቀንዲ ኸ? ቡን ቀሪብካ ገለ ማለት እዩ። እዎ፣ በቃ፣ ንሳ ብጣዕሚ ደስ ዝብለኒ ኣውደ ዓመት። ናይ ናውቲ ቡን ገለ። ሓቅኻ ኢኻ፣ ሳስ ኬፍ ኣለዎ ከምዚ ማለት እዩ። በላ፣ ኣብ ኣውደ ዓመት ከም ንሪኦ፣ ብዙሕ ግዜ ኣብ ኣውደ ዓመት ከም ዝረአ፣ ብዙሓት እንስሳታት እዮም ዝሃልቁ። ብጣዕሚ ከዓ ይደንጉፅኻ እዮም፣ ግን ናይ ኣውደ ዓመት ስለ ዝኾነ ከዓ ከምኡ ድዩ ከዓ ኮይኑ ፅሕፍቶ መሳኪኖ። ሕጂ ኣብ ኣውደ ዓመት በጊዕ ገዚእኻ ኣለኻ። በጊዕ ገዚእኻ መፂኻ፣ ሓደ ብድሮ ገዚእኻ ኣለኻ ንበሎ። ተገዚኡ መፂኡ ኣሎ እቲ በጊዕ፣ ኣብ ገዛኻ ኣሲርካዮ ኣለኻ። ኣሲርካዮ፣ መስኪናይ በጊዕ ዓንገረር ክብል ውዒሉ ኣሎ። ኣታ ፍትሓኒ ዶ በጃኻ፣ ፍትሓኒ ዶ? እንታይ ገይረካ ገለ ኢሉ። ወላ እሱ እኮ ክሓስብ ከሎ ሕጂ፣ ኣኽ፣ ዕድለይ እንዳ ኤሳው ማለት እዩ ገለ ኢሉ እዩ ክገዝኦ ከሎ። ሕጂ ብዝኾነ ገዚእካዮ እቲ በጊዕ ኣሲርካዮ ኣለኻ። ንጽባሒቱ ከዓ ክትሓርዶ ደሊኻ ነቲ በጊዕ። ክትሓርዶ ምስ ዘለኻ ሰሓሒልካ መጺኻ፣ መብረድካን ካራኻን ጭልውልው እንዳበልካ መጺኻ፣ ንሱ ከዓ ንሸጢጡ ጥምተካ ኣሎ። ኣታ ተየር ገለ እንዳበለ ማለት እዩ። ሽዑ ተጨኒቑ ከም ተዋጢሩ ከሎ፣ ከምዚ ኢሉ ከሎ፣ ክትሓርዶ ኢልካ ምስ ጀመርካ፣ ያ ኤሳው በጃኻ መሓረኒ ገለ ተዝብለካ። ኣፍ ኣውፂኡ። ኣፍ ኣውፂኡ ከም ተዝብለካ እንታይ ምገበርካ? ያ ኤሳው መሓረኒ ሎማዓንቲ ገለ ተዝብለካ። ይረኣየካ እንደዚ ሕጂ ምስታ ናይ ጋኒኖ ዓንተወይ ዝተባሃልና ካብኣ ክትመፅእ ነይርዋ። ይረኣየካ ኢሉ ንቁሩብ ሒዝካስ በጃኻ ኢለካ ኢሉ ክልምን ያ በጃኻ፣ ያ በጃኻ፣ በጃኻ ገለ ብለካ ኣሎ ማለት እዩ። ዝዛረብካ እኮ ላስት ታይም ገበርኩ ኣነ። እዚ ቁሩብ ዝፅሞኒ ዘሎ ደርፊ ላመድክዎ ደርፊ ኮፍ ኢልካ ድረፈለይ ይብሎ። ክገድፈካ በቲ ላሕታት ናይ በጊዕ ደሃያት ከመይ ዓይነት ድምፂ ከም ዝስማዕ ደርፊ መላመድኩ። ምገደፍካዮ? ዋጣ ምገደፍኩ። ብሓቂ? ጋብ ገብረሉ ዋጣ ደርፈለይ ኮፍ። ሽዑ ደርፊ ክትገዝእ ካልእ በጊዕ ክትገዝእ ማለት እዩ? ወደ ይዛረበ ገዚኣ እሱ ግን ዝዛረብ እንዲ ሕሰብ የለን። ደርፈለይ እኳ ኮፍ ኢሉ። ሓደ ህያው ነገር ሒዘ ኣለኹ ማለት እዩ። መዘናግዕ ካልኣይካ። ገደፍኩ መዘናግዒ። እዋ፣ ኣብ በጊዕ ትዘናጋዕ ጽቡቕ። ኣብ ኣፍ ደገ ገዛ ነሰ። እንታይ ደኣ? ሓራይ። ኣብ ኣውደ ዓመት እቲ ኩሉ ጽቡቕ ነገር ኣብ ቦትኡ ኣሎ። እዚ ሕጂ እቲ ኣብ ቦትኡ ጽቡቕ ነገር ዘሎ ገዲፍና፣ እዚኣስ እንተ ትውሰኻስ ደስ ምበለትኒ ትብላስ ገለ እንታይ ኣሎ? እዚኣስ እንተ ትውሰኻ ነይራ ኣብዚ በዓል እዚስ ዝያዳ ምተሓጎስኩ ኣነ ወይ እውን ክትከውን ነይርዋ ገለ ትብላ? ኣብዛ ግዜ እዚኣ ወይስ ጀነራል? ጀነራል። ኩሉ ልደት? ኣብ ልደት፣ ኣብ በዓል ልደት እዚኣ ተትውሰኽ ከም ቀጻሊ። ንሽሮ ጠስሚ እንተ ዝሕወስስ። ንመቀረቢ ዝበሃል? ምቁር ምቁር ትውስኸሉ። እቲ በዓል ጽቡቕ እዩ፣ እቲ ኩሉ ነገሩ ጽቡቕ እዩ። ኣብ ልደት እዚኣ እንተ ትህሉ ክብላ ዝደሊ ከኣ ኣነ ኣብ ኩሉ ገዛስ ከም ባህሊ። ባህላዊ ክዳን ጥራይ ገይሩ ሰብ እንተ ዝውዕል። ባህላዊ ጥራይ። ካልእ ማለት ከይሓወሰ። እቲ ባህላዊ ባህላዊ ከዓ ክዳን ሓበሻ ኣዴታት ዙርያ፣ እተን ኣዋልድ ከዓ ንዘበን ኣምፅኦ ዲዛይን ዘለዎ ዘይኮነስ እቲ ፒውር ባህሊ፣ ዋላ እቲ ቋንና ከም ባህሊ በቃ። ንኣብነት ሕጂ ህንዳውያን ርኢናዮም ሲ በዓላት ኣለዎ። ፍሉይ ዓይነት ክዳውንቲ ካብቲ ባህሎም ዘይወፀ ገይሮም ንዝኸዱ ዓለም ሙሉእ ዝመስከረሉ ኣብ ዝኸዱ ከይዶም ባህሎም ኣይረስዑን። ኣብ ልደት ከዓሲ ኣብ ዓድና ጥራይ ዘይኮነስ ዋላ ኣብ ደገ ኣሃ እዛ ናይ ኤርትራውያን ልደት እያ ከምዚ ተኸዲኖም ኣለዉ መለለዪ ክኾነሉ ባህላዊ ክዳን ጥራይ ተገይሩ እዩ። ከም ሕጊ እንተዝሰፍር ኣብ ርእስና እንተዝፀሓፍ ዝበሃል በለኒ ይብላኒ። ደስ ዝብል እዩ ናይ ብሓቂ። ባህሊ ማራ ክትፈትዮ እየ። ብጣዕሚ፣ ብጣዕሚ፣ ብጣዕሚ ደስ ዝብለኒ። ሴስ ሓቅኻ ኢኻ። ከም በቃ ጀዲድ ገለ ትገብር ማለት እዩ። እዋ ሕሰብ እዮም ጋመ። ኣውደ ዓመት። ንስኺ ጋመ ተቆኒንኪ ሸማሕ ዝበለ ብዙሕ መጋየፅታት ከይገበርኪ እታ ባህላዊ ትበሃል እታ ጎርዞ ጓል ትገብሮ። ኣቦኺ ክዳን ሓበሻኦም ገይሮም ኮፍ ኢሎም፣ ኣዴኺ ዙርየን ገይረን። ዶስ እስኺ ኖርማል ድረስ ጌርኪ፣ ኣቦኺ ባድላ ገይሩ፣ ኣዴኺ ኖርማል ሽፎን ገይራ ምስ ወርቃ ኣይ ናይ መቐረት ኣለዎ። ኣብ ስእሊ ሓቅኻ ኢኻ። እቲ ብሓባር ትኽደኖ ጽቡቕ። ከምኡ ባህሊ እንተዝውሰኽ ኣብ ልደት እተን በዓላት በዓላት እንዳነኽብረን እተን ሃይማኖታውያን በዓላትና። ቤላ፣ እቲ ሓሳብ ብጣዕሚ ፈትየዮ። ቅቡል። ግን እንታይ ኣለ ቁሩብ ዚ ጋመ ተቆኒንካ ጨጉርና ገለ ዚ ዋላ ሓንቲ ዋላ ሞደርን ዝገብሮ ጨጉሪ። ፎርማል ኣለዎ እንዶ ዋላ ከምዚ ንላዕሊ ገጹ ይጠምት። መቐረት ኣለዎ እቲ ስእሊ። ግደፈና እስከ። ኣለዎ። ጸቢና ግደፈና ከፊና ንውዕል። ኣለዎ። ከምዚ ናይ ሎሚ ጨጉሪ ቅጥዒ ስኢኑ ገለ መለ እንዳኣተኻ ዘይኮነስ የጸብቕ እንድዩ። ቤላ እዩ። ካብቲ መበቆል ብዙሕ ከይወጻኻ ክኸውን ኣለዎ። ብመበቆላዊት። እዚ ወላ እዚ ናይ ፈትሊ ገለ ናይ እዝኒ። ሓንቲ ደሓን ጽቡቕ ረጎደ። ምልጻይ ግን የብላን። የብላን። ሳጽፖት። የብላን። ቤላ፣ ኣዝያ ደስ ትብል መልሲ እያ። እዚኣስ ኬፍ ዘለዋ ከማን። ኣብ ኣውደ ዓመት፣ ላስት ኮሽን ናይ ኣውደ ዓመት ናይ እዚኣ። ኣብ ኣውደ ዓመት፣ እቲ ዝስሕበካ ክፋል ፓርት ናይ ኣውደ ዓመት ሕጂ ኣሎ። ገሊኡ ደስ ዝብሎ እንታይ ኣሎ? ኣብ ድሮ ኣሎ፣ ንግሆ ኣሎ፣ ቡን ክቕረብ ከሎ ኣሎ፣ ገለ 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 ማለት እዩ። ንዓኻ ዝስሕበካ ፓርት ክፋል ናይታ ኣውደ ዓመት እንታይ እያ? እንታይ ትጽበ? በቃ እታ በዓል ክትከውን ከላስ ትስሕበካ ነገር እንታይ እያ? ፓርትታት ካብተን ወደላ ክፋላት ክንገብረለን ኢና በዓልና። ንስሕበኒ ፓርት ዓንተ ወይ እንታይ ኢለኪ ነይረ መስለኪ? መዕረፊ ወኒ ኢሉ ነይረ ናይ ህድሞና። ሕጂ ንኣብነት በዓል ክበሃል ከሎ መብዛሕትኡ ሰብ ኣብ ኣውደ ዓመታት ጥራይ ናበይ ይጎይ? ናብ ህድሞና፣ ናብቲ ባህላዊ ነገራት፣ ብፍላይ ኣውደ ዓመት ተኾይኑ፣ ልደት፣ ፋስጋ፣ ዮሃንስ ገለ ክንጸበሎ መስቀል ንህድሞና ከይድ። ሕጂ ኣብዛ ግዜ እዚኣ ተሪኢኺ እቲ ዘይወጽእ ዝነበረ ሰብ እዩ ዝወጽእ። እቲ ወኑ ከውጽእ ዝደሊ ብዙሕ ዓይነት ሰብ ኢኻ ትርኢ። ብዙሕ ዓይነት ቅዲ ሳዕስዒት ዘሎ እቲ ባህላዊ። ወጺኦም ዘይፈልጣ ኣንስቲ ትርኢ፣ ወጺኦም ዘይፈልጡ ሰብኡት፣ ግርማ ዘለዎም መጹ፣ ግርማ ዘለወን። ኣብ ኣውደ ዓመት ከኣ ወይ ሕጂ ግዜ ኮሮና ኮይኑ እቲ ሎክዳውን እንዳቐጸለ ኮይኑ እምበር፣ ኣውደ ዓመት መጸ እንታይ ይዝከረኒ ኩሉ ግዜ ህድሞና መዓስ እያ ምሸት ትኾነለይ። ህድሞና ክኸይድ ከመይ ዳኣ መሰለ ጽራይ ዋጣ ምስቶም ወኒ ዘለዎም ተራኺበ ክስዕስዕ። ጽቡቕ ነገር ናይ ህድሞ ሕጂ ተፋለጥ ኣይትፋለጥ ብወኒ ኢኻ ትራኸብ። ጽቡቕ ትስዕስዕ ኣለኺ፣ ኣነ መጺአ ምሳኺ ክስዕስዕ፣ ሽዑ ትላለይ ቆጸራ ትገብርኻ። እሞ ከምዚ ብላ ንራኸብ፣ እሞ ከምዚ መዓልቲ ኣቱ ኣለኹ። ደቂ ግሩፕ ተኾኑ ድዮ? በቃ፣ ሕጂ እዚኣ ብጣዕሚ ደስ ትብለኒ። ብዙሕ ከምኡ ተላለኹም ሰባት ኣለዉ፣ ብጽርግያ ማዕዶ ምጠማመት ኣይንባል ግን። ብምሕር ምስዕሳዕ። በቃ፣ ኣብ ኣውደ ዓመታት ከዓ ከምዚኣ ደስ ትብለኒ። ሰዓት 7 8 ትኾነለይ፣ ባህላዊ ክዳን ገይረ ህድሞና ክኸይድ። ኣብ ህድሞ ሰብ ወኒ ከማይ ክጸንሑኒ፣ ወጋሕ ትብል ለይቲ። እዚኣ ንሳ ደስ ትብል። ደስ ዝብለካ ባህላዊ ነገር ስለ ዝኾነ። ባህላዊ ነገር ስለ ዝኾነ ባህላዊ ሽሽ ትብል ትሓድር ማለት እዩ። ኡይ፣ ክቱር ሕማም ናይ ሳዕሲት ኣለካ ኢኻ። ናይ ብሓቂ ደስ ዘብል እዩ። በቃ እሳ ሕማምካ ደሓን። እሳስ መዓስ ትመሲለይ። ቤላ፣ ቤላ እዩ ሰብሓወይ። ደስ ዘብል እዩ። እሞ ውድድርና ንቅጽል ኢና። እታ ትቕጽል ውድድር እንታይ ክትከውን? መግቢ ምስራሕ። ዓስረይቲ ውድድርና ውድድር መግቢ ምስራሕ እዩ። ኣብዚኣ ኩለን ኣስቤዛ ተዳልየልካ ኣለዋ። ተዳልየን ኣለዋ ኣስቤዛ። እዚ ግን ደሓን ንስኻ። እዚ ግን ንስኻ ትሰርሓ። በታ ኣነ ዝኽተሎ ፕሮሲጀር ማለት እዩ። ዋላ ኣጆኻ፣ ኩለን ቀመማት ኣለዋኻ። በታ ኬት ዝሃበትካ ንዓኻ፣ ከምዚኣ ገይረ ኣገባብ ኢልካ ተቕርባ፣ እንታ ናትካ ኣገባብ። ኣነ ኸዓ ክሕግዘካ ደሓን ጻዕዳ። ጻዕዳ ኸዓ ናሰርሕ። ቅልዋ ማለት እዩ። ቀይሕን ጻዕዳን። ቀይሕን ጻዕዳን። ክቡራት ተዓዘብትና፣ እዛ ሕጂ ንቕጽላ ውድድር ኣብ መንጎና፣ ኣብ መንጎ ክልቴና ዝካየድ ውድድር ምስራሕ መግቢ። ምስራሕ መግቢ እዩ። መን ቤላ ገይሩ ሰሪሑ ቀረባ እያ። ኤሳው ክስዕረኒ ሞ የለኹን ኣነ። ደሓን፣ ንፍትን። ክልተ ሞት በሃል። ንፍትን፣ ንፍትን። እስከ ቅድሚ ናብ መግቢ ምኻድና፣ ባህሊ ትፈቱ ኢኻ? ምስዕሳዕ ትፈቱ ኢኻ? ባህላዊ ጌርካ ሽሽ ምባል ካብቲ ዝስሕበካ ነገር እዩ። ኣብ ባህልና ከዓ ክፋላት ኣሎ፣ ደርፊ ናይ ባህሊ ኣሎ፣ ማሰ ኣሎ፣ ገለ ገለ ኢልካ ዝተፈላለዩ ነገር ከዓ ኣሎ። ኤሳው ከዓ እንታይ ምመረፅኩ ከምቲ ገጣማይ ዘያማይ ምዃንካ ሓንቲ ኣውሎ ክትብለለይ ምደለኹ ነይረ። ኣውሎ እታ ኣውሎ ኢልካ እዚ ነዚ ብምኽንያት ኣውደ ዓመት ጌርካ ወይ ደስ ዝበለካ ንዓኻ ሓንቲ ኣውሎ ክትብለለይ እዚኣ ፋቨር ክሓተካ እየ። ኣውሎ ከምዚ ኣጋጣሚታት ብብዝሒ ይርከብ እንዲ እሞ ሕጂ መታን ሓሳባት ከይገፍሓና ሓንቲ ንእሽተይ ነገር ካብ ትምህርቲ ትኽእል ብዛዕባ እዚኣ ኣውሎ በለኒ። ኣውሎ ገፊሕ እንዲ። ገፊሕ ምሽ? እወ፣ ናብኡ ገጽና ስለ ዝኾንና ከዓ እቲ ባህሊ ኣካል እቲ ደርፊ፣ ኣካል እቲ ግጥሚ፣ ኣካል እቲ ዜማ እንዲ። ሓደ ስፐሲፊካል ነገር ተሒዝካ እቲ ሓሳባት ከዓ እከብ ነዊሕ ዘይኮነ ሓፂር ክብል መታን። በላ እሞ ገለ መረፂ ዝኾነ። በዓል ኣውደ ዓመት ኣለና፣ ክቡር በዓል ልደት ኣለና። ኣብዚ ነዚ ልደትና ወኪልካ እስከ ንኽብሪ ዝውደ ዓመት ገለ በል፣ ገለ እስከ በሉ ኣቶ ኤሳው። ኦኬ፣ ተቐበል በሊ። እስከ ኣውሎ ኣውሎ ኣውሎ። ሰዶ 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 ሰዶ። ላሌ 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 ላሎ ላሌ ላሌ ላሌ። ኣውሎ ዶ ክንብለሉ ነዚ ልደትና፣ ኣውሎ ዶ ክንብለሉ ነዚ ልደትና። ሰላም እዋን ሓጎስ ይግበረልና፣ ሰላም እዋን ደስ ደስ ይግበረልና። ኣውሎ ዶ ክንብለሉ ነዚ ልደትና። ዋይ ለለ ለለ፣ ዋይ ለለ፣ ዋይ ለለ ለለ። ልደት ዶ ክብሎ ዝልደትና፣ ብሓጎስ ገይሩ ገጠዐና፣ እንኳዕ ከምዚ ሎሚ ኣራኸበና። ሰሚሩ ዶ ጸሎት ወለድና፣ ሰሚሩ ዶ ጸሎት ወለድና። ኣብዚ ግናይ ግዜ ዘበነ ኮሮና፣ ተሓጒስና ክንውዕል ተሓባቢርና። ኩሉ ነገር እናተኸናኸና፣ ቅድሚ ኩሉ ጥዕና እንድዩ ዋና፣ ቅድሚ ኩሉ ጥዕና እንድዩ ዋና። እንተሃሊና ጸሎት ይሰምረልና፣ እንተሃሊና ኩሉ ይኾነልና። ጥዕና ዝብልዎ እናተግበርና፣ ምሳኻ ጸሎትና ሓዊስና፣ ነመስግኖ ልዑል ኣምላኽና። ዋይ ለለ፣ ዋይ ለለ፣ ዋይ ለለ። ልደት ዘይንብለሉ ጥዑም መዓልቲ፣ ልደት ዘይንብሎ ጥዑም መዓልቲ። እዚ ግናይ ምስ ሓለፈ ግናይ ወቕቲ፣ እዚ ግናይ ምስ ሓለፈ ግናይ ወቕቲ። ኮሮና ምስ ኣተወ ናብ ጉድጓድ በዓቲ፣ ኮሮና ምስ ኣተወ ናብ ጉድጓድ መዓልቲ። ክንራኸብ ሓቢርና ክንዘቲ፣ ኣሰይ ክንብል ክንራኸብ ሓቢርና ክንዘቲ። መልእኽተይ እዩ በዚ ሎሚ መዓልቲ። ዋይ ለለ፣ ዋይ ለለ፣ ዋይ ለለ፣ ለለ። ተዓጢቐ ዶ መለይ ክብል እየ፣ ኩሉ ክበላል እየ። በላ፣ እንታይ ዝተኣሰብ ኢለ፣ ኣውሎ ክትብል ከለኻስ ካብ ሓሳባትካ እዩ ዝወፅእ ትኽስታይ። ከመይ ይመፀልካ እቲ ግጥሚ ይሳጠጠመልካ? ንሱ እቲ ኣባሓጎይ ማሰ ነይሩ፣ ማሰ ኣውሎ ነይሩ፣ ኣቦ ኣደይ ማለት እዩ። ተውህቦ ተወርሳዊ ተውህቦ ክህሉ ይኽእል እዩ። ምንባብ ከዓ ትውስኸሉ። ምንባብ ናይ ትግርኛ ፅሑፋትና፣ ንኣብነት ናይ እኩብ ማሰኛታት መልቀስ ዝተባህለ ባህልቲ ሰሎሞን ፀሃየ ዝፀሓፋ መፅሓፍ ኣላ፣ ማሰን መልቀስን ቀዳሞት ትብል። እሱ ምንባብ እንትርእሱ ሓደ ነገር ምስ ጀመርካዮ፣ ብሓደ ፊደል ምስ ጀመርካ ሓደ ክትውዲ ምውርራስ ሓሳባት ካብኡ መፅእ እዩ። ምንባብ እውን ንእሽተይ ድፍኢት ትገብር እዩ። ነቲ ተውህቦ ጥራይ ምንባብ የማዕብሎ። እሱ እዩ ከምኡ ዝሕግዘኒ ይብል ኣብ ኣውሎ። ብዙሕ ዝተርፈኒ ኣሎ፣ ከምዚ ኢለ ጀሚረ ኣለኹ። ዋ፣ ከም መንእሰይ መጠን፣ ከም ንእሽተይ መጠን፣ በላ እምበር፣ እዛ ናይ ባኒ ተሓሒዝካ ኢኻ ዘላ፣ ይሳኻ። በላ፣ በላ። እሞ ኣነ ኸዓ ደጊመ ርሑስ ሓድሽ ዓመት ይግበረልካ ምስ ኩሎም ስድራኻን ፈተውትኻን የዕሩኽትኻን። እሺ። እሞ ኣብ ምስራሕ መግብና ክንከይድ ኢና። ክቡራት ተዓዘብትና፣ ናብ ምስራሕ መግቢ ክንከይድ ኢና። ንዑ ናይ ምሳና ሎማዓንቲ ሓደ ኣላ። ጃግዋር ኩሉ ፍርያቱ ብጥንቃቐ ምስ ንጥቀመሉ እቲ ዝበለጸ ናይ ኩሉ ሽግራትና መድሃኒት እዩ። ሓደራ ንብለኩም ግን ኣብ ኣጠቓቕማ ዘይተረዳእኩም እንተሎ በዛ ቴሌፎን ተወከሱና። ዝኾነ ጸገማት ዘምጻልኩም እውን ፍታሕ ክንነግረኩም ድልዋት ኢና። ብዓብዩ እውን ኣብ ዌብሳይትና ኣቲኹም ነእትዎ መደባትና ንዕኡ ዝኸውን ሓበሬታታት ክትውከሱ ብትሕትና ንሓተኩም። ኣጎር ናይ ኩሉ ፍታሕ። ኣጎር። ሓራይ፣ ኤሳው ንኽድ። ክቡራት ተዓዘብትና፣ ሕጂ ውድድር መግቢ ክነካይድ ኢና። ዝያዳ ኣብቲ መቐረት መን ጽቡቕ ገይሩ ኣመቂሩ ሰርሖ እዩ። ኦኬ፣ እሞ ሲል ንሰርሕ? እወ፣ ተውፅኦ ኣለካ። እዚኣ እሺ። ሕጂ ኦኬ፣ ኣነ ተሓፂበ ኢደይ። እወ። ዝያዳ ሳኒታይዘር ክጥቀም። ጽቡቕ። ጥዕናኻ ማይካ ምሕላው። ክቡራት ተዓዘብትና፣ እሞ ውድድርና ክንጅምር ኢና። ኤሳው ከም ዝሰምዖ ጽናሕኩም ኣብዚ ዕላልና፣ ጸብሒ ሰሪሐ ይኽእል እየ ክብል ጸኒሑ። ከመይ ዘሎ እቲ ኩነታት ክንርኢ ኢና። እሞ ሬዲ ኣለኻ ዲኻ? ሬዲ ኣለኹ። ሽጉርቲ ኣለካ፣ ኮሚደረ ንህለ፣ ቀመማት ኣለካ፣ ኩሉ ዘሎ ማለት እዩ። እተን ንሰርሐን መግቢ ባህላዊ ዝፍለጥ ዘሎ፣ ባህላዊ ወይ ባህላዊ እምበር በዓል ላዛኛ እስካ ብንሰርሕ። እሞ ጽቡቕ፣ ሓራይ። ስጋ ንሰርሕ። ኦኬ። እስኻ ናትካ ጸብሒ ቀያሕ ጸብሒ እያ። ሓራይ። ናተይ ጻዕዳ ጸብሒ እያ። ጽቡቕ፣ ሓራይ። ርዱእ። ሓራይ፣ ቀይሕ ጥብሲ ሰሪሐ። ተኸታተልኒ እቲ ፕሮሲጀር። ሓራይ። ጀሚርካ ዲኻ? ዋይ፣ ዓይነይ። ኣነ ኸዓ ሽጉርቲ ሽዑ ዘይቲ ቅጽል ኣለኹ። ዋይ፣ ኣታ ዓይነይ ሞይቱ ተቓንዛ ኣላ። ክስዕረኒ ኣይክእልን። ዋይ፣ ጽፍረይ ክጥዕመኒ ይከኣለን ዘሎ። ሳዕ ትበስል። ኦፍ፣ ኣጨኒቕኒ። ኣነ ገዲፈ ኣለኹ፣ ባዕልኻ ቀጽሎ። ናትካ ጉዳይ እሱ። ባ፣ ጭንቕ ኣይኮንኩን ጽፍረይ። እቲ ዘገድስ ጣዕሚ ስለ ዝኾነ፣ ኣነ ተበጥሪመ ብሽኮርተይ እንዳበላዕኩ፣ ንኣደ። ክቡራት ተዓዘብትና፣ ከምዚ ትርእይዎ ዘለኹም፣ ኣነ ብሰንኪ ጽፍረይ ኣይጠዓመንን። ብሰንኪ ጽፍረይ ኣቋሪጸ ኣለኹ። ሕጂ ናብኡ ገዲፈያ ዘለኹ ቀያሕ ጥብስን ጻዕዳ ጥብስን ከመይ ገይሩ ክሰርሐን እዩ፣ ብመቐረት ክንፈልጠን ኢና። ክርኢ ከመይ ከም ዝሰርሕ። ኣሰራርሓ ፎሎ ግበርዋ። ኣብዛ ናይ ጻዕዳ ጥብሲ እዘን ቁርጥና ዝመሰለተን ጉዕ። ኢና ደሓን። ንቑመት ተገበርናዮም ኢላ እዩ ፎርማ። እወ። ክንሪኣ ኢና መቸም ጸብሕኻ። ይበል ኣተሓሕዛን ኣሰራርሓን እዩ ዘሎ። መቕረብ ከምኡ ግበሮ። በጣም ክመጽእ እዩ። እዚኣ ሕጂ ከምዚ ናብ ማሮ ገጻ ምስ ከደት፣ ብብል ስለት በርበረ ጸሊም እንዳወሰኽኩ እየ ከለዋ ጸኒሐ። ዋላ ጨና እውን ቤላ መጽያ። Yes, smells good። በርበረ ከብቲ። በርበረ ከዓቐና እዩ። ልክም ኬፍካ ይዋ። እምባ። ኤሶስ ገለ ዓይነት ኮኮብ ምኾንካ ነርካ ማለት እዩ። ትምሃር ዶ? ይፍትን እየ። መብዛሕትኡ ግዜ ቻነላት ትግረ ደስ ብለኒ ከምኡ ክርኢ። ሕጂ ከምዚ እንድሕር ተተሓሕዝ ኣቢሉ። ኣብዛ ኩርትና ጀሚራ ገዲፋታ ዘላ ከዓ ቅልዋ ስለ ዝኾነት። ኦኬ። ሽጉርቲ ጻዕዳ ክገብር እየ። ቋንጣ ቋንጣ ንክጥዕመለይ እቲ በርበረ ክሳብ ትሕዝ ዘብለኒ ታሕቲ ዝቆሎ ዘሎ ኣብ ባዴላ። ኦኬ፣ ኣብ ግድን ከማን። ራይ። እንዳ ወሰኽኩ ክቆሎ ክእል እየ። እሺ። ንስኻ ደኣ እሞ ሞያ ናይ ደርፊ ከም ካልኣይ ሞያ ዘይላለኻ የጸናሕካ እዚ እዩ። እዚ ስጋ ምሳት ክንቅጽል ኢና። ብጨና ፍለጥ ተቆልና ተቆልና ብጨና ፍለጥ ናይ ጨና ከይትሰርሖ። ኣራይ። ስጋ ጽቡቅ ጌርካ ተሕብሮ። ትድህጾ። እዚኣ ሕጂ ሽጉርቲ፣ ጻዕዳ ሽጉርቲ ብበርበረ ብቆርጨው ናብ ቀያሕ ገጻ ትኸይድ ኣላ። በርበረ ጸሊም ዘሎ ተቐመም ጻዕዳ ወይ ካሙን ተጸኒሑ ጽቡቕ እዩ። ይመቁር እዩ። ኦኬ፣ በሲለን ኣለዋ፣ ቀያሕን ጻዕዳን። ወዲና ማይን ገለ ወዲና። ሕጂ ጻዕዳ ከዓ ኩሉ ግዜ ወስኸሉ መታን ሃዋ ሃዋ ክመልስ። ቀመማት መሊእኻ ደኣ እሞ ይምቅርዋ። ዋይ። ንሕና ንፈልጥ በታ ባህላዊት። እሞ እዚ ባህላዊ በርበረ ጸሊም ኣብ ባህሊ ኣሎ። የለን። እዋ፣ ሽም ደኣ ከመይ ኣምጽእ በርበረ ጸሊም? እንድዒ። ሽጉርትን ኮሚደረን እዮም ባህላዊ። ዋላ ሓንቲ ክመጽእ ከይቀስ ራይ ወዲኣ ኣለዋ። እዚ መሰላ ሰሪሐ ዘለኹ። ተበጢኑ ዶ መግቢ ይበልዕ ወላ ተሰርሓለይ ወላ ነገር ኣምጽእ? ኣብ ኔክስት ታይም ስራሕና ባህላዊ ላዛኛ። ባህላዊ ላዛኛ ኣሎ? ብሕምባሻ ዝስራሕ ባዕለይ ዝፈልጦ ጓል። ኪድ። ዋላ እሞ ሕጂ በጣም ክበል እዚኣ ንእሽተይ። ኦ፣ ከምኣ ተጌርካ ቤላ። ምሳኻ እኮ ክበልዕ እንድየ ብደንቢ። ኦ። ኣነ ድየ ክነግሮም ተዓዘብትና? እወ፣ ንጥዓም እሞ ክልቴና። እቲ ኣነ እባ ክጅምር። ኦ፣ ንጥዓም ዋይን ኣስክብል። ኣይትሸርሸር፣ ክጥዕሞ ብቐድም። ክቡራት ተዓዘብትና፣ ኤሳው መግቢ ኣዳልዩ ኣሎ። ጻዕዳ ጥብስን ቀይሕ ጥብስን ናይ ልደትና ማለት እዩ። ሰሪሕዋ ኣሎ፣ ክንጥዕማ ኢና። ንቐደም ከኣ ንጥዓም፣ እምበር ኣብቲ ክንበልዕ ኢና ብሓንሳእ ሕራይ። ኣታ ጸቂዕ ትግብኣካ እዚኣ። ዋው! ከም ትሰርሕ? ክዕድመት እያ ጸገዘና። ባዕልኻ ሰሪሕካ ባዕልኻ ትኾን። ብማናት ቀይሕ ጻዕዳ ይመስል። ምስ ፉርቲ ተሓባቢርና፣ ማምንታ ብሽኩር ጥራይ ሓግዛትኒ። ንቐደም በሎ። ከኾልሰካ። ቤኒ ዓጠቅ እዩ። ኦኬ። እሞ ንብላዕ ዶ? ኣብ ዝኾነ ንብላዕ ሓይሽ። ይደረፍ። ኦ። ኣሜን፣ ሓምሳን ኣሕበሩ። ፉርቲ ሾው። ገለ ዓይነት፣ ገለ ዓይነት ምግቢ። ኤሳው ምድራፍ ጥራሕ ዘይኮነ፣ ኣብ ምግቢ እውን፣ ዓቢ ሞያ እዩ ዘለዎ፣ ከም ዝሪኦ ዘለና። እ? ዋው። ክቡራት ተዓዘብትና፣ ንቐደም በሉ፣ ምሳና ብልዑ። ዋው፣ ክቡራት ተዓዘብትና፣ ከምዚ ክንከታተሎ ዝጸናሕና ኣሰራርሓ መግቢ ኤሳው እዩ ዳርጋ ሰሪሕዎ። እዚኣ ውድድር ኣይሓስባን እየ፣ ሰሪሕዎ እዩ ባዕሉ። ኣዝዩ ደስ ዘብል ዓይነት መግቢ ጣዕሚ ዘለዎ ኸኣ በሊዕና ኤሳው። ገለ ዓይነት በቃ በዚኣ ተጣቂዐልካ ኣለኹ። ደሓን ወላ ሰዓረኒ፣ ወላ ሰዓረኒ። ክቡራት ተዓዘብትና፣ እሞ ኣሰራርሓ መግቢ ወዲእና፣ መደብና እውን ናብ ምዝዛም ገጹ እዩ። ዝተርፈና ውጽኢት ኣለና። መን ዕዉት ክኸውን እዩ ናይ በዓል ልደት ኣለና፣ ነጥብና ክንድምር ኢና። ኦኬ፣ እሞ ነጥብና ክንድምር ኢና። ናይ በዓል ልደት መን ዕዉት ኮይኑ ሎሚ ነጥብና ደሚርና ክንርኢ ኢና ማለት እዩ። እሞ ክድምር ዶ? ኳልኩሌተር ሕዘለይ። ናይ መግቢ ኸኣ፣ ናይ መግቢ ኣርባዕተ ሙሉእ ይህበካ ኣለኹ። በቃ ኣነ ኸ ደኣ ክልተ ሃበኒ። ናይ ሽጉርቲ። ኦኬ። ናተይ ነጥቢ ሕዝ። ዳሞ 12፣ 12 ኣርባዕተ ኣለዋኒ። 36 ተደመሮ ሓሙሽተ። 52 ነጥቢ። ጽቡቕ ጌርካ ደሚርካለይ ዲኻ? ነጥቢ 52። One, two, three, four. ተደመሮ ትሽዓተ። እንታይ? 52 69? ዘይኮንኩ ስራሕ ደሚርካ ዲኻ ጽቡቕ ጌርካ? ሹር? ስለዚ በዚ ኣጋጣሚ እዚ ብምንታይ ደሚርካ ኣለኻ ትሪኦ ኣለኻ? 52 69? ዲፈረንስ ጌርና ኣለና። ኣንታይ ስዒርካኒ? ኣብ ሰነደ ነይሩ፣ ኣብ ስእሊ ነይሩ። ስእልታት ነይሩ፣ ብዓብዪ ስእልታት ነይሩ። ኣይተዋሓጠለይን። ኣይተዋሓጠለይን ክቡራት ተዓዘብትና፣ እንድሓር ኦኬ። ፎቶሾፕ። እሞ ክቡራት ተዓዘብትና፣ ከም ትሪእዎ ዘለኹም ኤሳው ኣብ ሜዳይ ገፊሕ ጎል። ብገፊሕ እየ ተሳዒረ ዘለኹ። Oh my God። 69 ብ52። የስደምም እዚ። ክንቅጽላ ዶ እዛ ጸወታ ከም ብሓድሽ? ጽቡቕ፣ ኣነ ሓንቲ ካልኣይ ዙርያ ከዓ ትሰዓር። ደሓን፣ ደሓን፣ ዕዱም ጋሻ ኢልካ ከዓ እንቋዕ ሰዓርካኒ። 69 ብ52 ስዒርኒ ዘሎ፣ ዘይወሓጠልካ ነጥቢ እዩ። ደሓን በቃ። እምበኣርከስ ኤሳው ሓወይ፣ ሕጂ ዓንተወይ እታ ጊፍት ንዓይ እንድየ ክወስዳ ሓሲበ ነይረ። ካብ ተዓወትካላ ግን ንዓኻ እያ እታ ጊፍት ማለት እዩ። ክቡራት ተዓዘብትና፣ በዚ ስዒርኒ ዘሎ ውጽኢት ንኤሳው ብምኽንያት በዓል ልደት ሓደ ገለ ዓይነት ስቡሕ በጊዕ የቕሪበልካ ዘለኹ ኤሳው። ሽልማቱ በጊዕ ናይ ኣውደ ኣመት እዩ ክኸውን። ዕድመ ኣኽቢርካ ስለ ዝመጻኻ፣ ኣነ ኸኣ ብኤሪዋን ታች ማለት እዩ። ስቡሕ በጊዕ ናይ ኣውደ ኣመት ቀሪብናሉ ኣለና። መቸም ኣይትስተዋሕዶን ትኸውን ኤሳው። ጽቡቕ፣ ደሓን ምሳሕካ ከዓ ዕድመካ ንውዳ። ትዕድለኒ። ቤላ፣ ባዕልኻ ከለካ። Thank you። ሽልማት በጊዕ ተሸሊሙ ዘሎ ኤሳው። ኣነ ደጊመ ደጋጊመ ብምምጻእካ በጊዕ ኣይኮነን ካልእ ክሽልመካ እዩ ዝግብኣኒ በዚ ዝሰራሕካዮ። Thank you እሞ። ርሑስ ኣውደ ኣመት ይግበረልካ ምስ ስድራኻ። ተቋዲስኩም ብልዕዎ። በዓል ድሎት። ክቡራት ተዓዘብትና፣ ከምዚ ትከታተሎ ዘለኹም ብምኽንያት በዓል ልደት ኣብ መደብ ፎርቲ ሾው ኤሪ ዋን ታች ኢንተርተይንመንት ክካየድ ዝጸንሐ ውድድር ኣብዚ ዛዚምና ኣለና። እቲ ዓወት ድማ ብድምጻዊ ሳሙኤል ዘርእዝጊ ኤሳው ተዛዚሙ ኣሎ። እንቋዕ ሓጎሰካ ኤሳው። እንቋዕ ሓጎሰካ። እሞ ዕድመ ኣኽቢርካ ብምምጻእካ ኣነ ብስም ኩሎም ተዓዘብትን ብሽመይን ኣዝየ የመስግነካ። የቐንየለይ። Thank you። ኣብ ካልእ እዋን ከኣ ብስፍሕ ዝበለ ንራኸብ ንኸውን ኢና። ሎሚ ናይ ምዝንጋዕ እያ ነይራ። እሞ ኤሳው ሓወይ፣ ቅድሚ መደበይ ምዕጻወይ እስከ ዮሃና ትብሎ ተሃሊካ ብምኽንያት ኣብዚ ኣውደ ኣመት ገለ በል። ርሑስ ልደት፣ ርሑስ ሓድሽ ዓመት ንውሽጢ ዓድን ናብ ወጻእን ዘለዉ ኩሎም ሰዓብቲ እምነት ክርስትና ርሑስ በዓል ልደት፣ ርሑስ ሓድሽ ዓመት ከኣ መላእ ህዝቢ ኤርትራ ውሽጥን ኣብ ደገን ዘሎ ንብሎም ናይዚ ሙዚቃ ዓውዲ ደገፍተይ ኣብ ውሽጥን ኣብ ደገን ዘለዉ ንዋታዊ ሞራላዊ ደገፎም ዝገብሩ ዘለዉ ንክቕጽልዎ ዝጸለሊ ብዓቢኻ ነቲ ተዓዛቢ ዝኾነ ዝሰርሖ ሙዚቃዊ ስርሓት ነቲ ህዝቢ ኢልካ ስለ ዝሰርሖ ነቲ ዝህብ ዘሎ ሃናጺ ዝኾነ ርእይቶ ኣይፈለየና ክንደሊ። ንዓኹም ምስጋና ግባእኪ ነዚ ፕሮግራም እዚ ኣኽቢርኪ ብምዕዳምኪ። Thank you። ደጊመ ደጋጊመ እውን ርሑስ ኣውደ ዓመት በዓል ልደት ንግበረልና እዩ። የቐንየልና ኢሳው ሓወይ፣ thank you። ኣነ እውን ክቡራት ተዓዘብትና ንኹልኹም ኣብ ኩሉ ኩርናዓት ዓለም ዘለኹም ኣብ ውሽጥን ኣብ ወፃእን ክቡራት ተዓዘብትና ከምዚኩም ምሳና ሓቢርኩም ክትዘናግዑን ተዓዘብትናን ኮንኩም ብምውዓልኩም ርሑስ ሓድሽ ዓመትን በዓል ልደትን ይግበረልና ይግበረልኩም እንዳበልኩ ኤሳው ደጊመ እየ ደመስግነካ፣ የቐንየለይ። እምበኣርከስ ክቡራት ተዓዘብትና ኩሉ ግዜ ኣብ ስራሕ ተጸኒሕካ ነዚ ስራሕ ንኸጸብቑ እውን ዝገብሩልካ ብድሕሪ መጋረጃ ኮይኖም ዝሰርሑ ምስጋና ክህብ እየ። መጀመርያ ከመስግን ነዚ ገዛ እዚ ከምዚ ኢልና ብናጻ ሙሉእ መዓልቲ ከም ድሌትና ክንዘናግዓሉ ዕድል ዝሃቡና ሄምሲቫ ካፈ ከምኡ እውን ሬስቶራንት፣ ብፍላይ ድማ ንዋና ናሆም ኪሮስ ኣዝየ ደመስግነካ፣ የቐንየለይ። Thank you ሄምሲቫ ካፈ። ቀጺለ እውን ነዚ ተኸዲነ ዘለኹ ክዳን ከምዚ ኢለ ማዕሪገ ክውዕል ዝገበረትኒ ሜክኣፕ ዲዛይን ከምኡ እውን ዲዛይነር ናይ ክዳን ማለት እዩ ሳሮን ኣማኑኤል። ዓንተወይ ኮግዲዕኽኒ ኢኺ፣ ግን ኣዝየ ደመስግነኪ ስለቲ ከም ጸቢቐ ክውዕል ዝገበርክኒ ሜክኣፕ ኣርቲስት ከምኡ እውን ዲዛይነር ሳሮን ኣማኑኤል፣ thank you ክብለኪ ደሊ። ብምቕጻል ኣካየዲ ስራሕ ናይዚ መደብና እውን ተስፋልደት ወልደ ዮሃንስ ብቀይሖ ኢና ንፈልጦ መብዛሕትኡ ግዜ፣ ንቀይሖ እውን ኣዚና ነመስግኖ። ከምኡ እውን መራሒ መኪና ኤፍሬም ወልደ ዮሃንስ ኣዚና ነመስግን። ኣብ መወዳእታ ኩሉ ግዜ መደብ ክስራሕ ከሎ ነቲ መደብ ህያው ዝገብሩ ካሜራማን እዮም ዝቐድሑልካን ዝስእሉልካን። ኩሉ ግዜ ኣነ ይርስዖም እየ። ሎሚ ግን ብፍሉይ ከመስግኖም እየ። ምሳይ ዝወዓሉ ካሜራማናት፣ ብቕድመይ ዘሎ በረኸት ተኽለኣብ፣ BTM እዩ ዝበሃል ብሳጉኡ። በዚ እውን ጀነራል ዝሕዘለይ ዘሎ ፋኒኤል ብርሃነ፣ በዚ ጎንና ንኤሳው ክሎዝ ኣፕ ዝሕዞ ዘሎ ድማ ሳሙኤል ገብራይ ሳብ ጋፕ፣ ሳብ ጋፕ ገለ ዓይነት ሳጓ። ንኹሎም ኣዝየ ደመስግነኩም ከምዚኩም ምሳና ብምውዓልኩም thank you ክብለኩም እደሊ። ኣብ መወዳእታ ከዓ ንነብሰይ ፎርቲ ሾው ኣዝየ ደመስግነኪ ንነብሰይ። ክቡራት ተዓዘብትና፣ እዚ ብምኽንያት በዓል ልደት ክካየድ ዝወዓለ ፎርቲ ሾው ኣብ ኤሪ ዋን ታች ኤንተርቴይንመንት መደበይ ኣብዚ ዛዚመ ኣለኹ። ደጊመ ደጋጊመ ስለቲ ምሳና ሓቢርኩም ምስታፍኩም ኣዝየ የመስግን። ኣብ ቀጻሊ ብዝተፈለየ መደብ ክንራኸብ ተስፋ ይገብር። ናይ ሎሚ ግን ኣብዚ ዓጽየ ኣለኹ። ቻው። ንኹልኹም ርሑስ ሓድሽ ዓመትን በዓል ልደትን። ኤሳው ሓወይ እውን ደጋጊመ thank you። የቐንየለይ። ደሓን ብርሑቕ ሰላም ንበሃል። ደሓር ንሕጸብ። Thank you, thank you። ፎርቲ ሾው። ፎርቲ ሾው። ኤሪ ዋን ታች። ኤሪ ዋን ታች። ኤሪ ዋን ታች። ኤሪ ዋን ታች።